ሰላም ጥዕና ይሃበለይ ዝኸበርኩም ተመልከትና፣ ኣብ ምክትታል ትርከቡ ፍሉይ ፈነወ መደብ ሓምለዋይ ኣሰር ወይ ከዓ መርሃ ግብሪ ሓምለዋይ ኣሰር፣ ብፍላይ ከዓ ወፍሪ ምትካል ፈልሲ ሓንቲ ፀሓይ ዝምልከት ቀጥታ ፈነወ ኢኹም ኣብ ምክትታል ትርከቡ። እዚ ንመበል ሻድሻይ ግዜ ዝካየድ ዘሎ መርሃ ግብሪ ሓምለዋይ ኣሰር ብብርኪ ሃገር በብዓመቱ ኣብ ሓንቲ ፀሓይ ዝትከሉ ፈልስታት ኣሃዞም ካብ ዓመት ናብ ዓመት እናበረኸ ለሚ ዘበን 600 ሚልዮን ፈልሲ ንምትካል መደብ ብምሓዝ ብዕሊ ቅድሚ ዝተወሰነ ደቃይቕ ተኸፊቱ ኣሎ። ኣብ መላእ ሃገር እውን ኣብ ኩለን ክልላትን ኩለን ምምሕዳር ከተማታትን እዚ ወፍሪ እዚ እናተኻየደ ይርከብ። ኮርፖሬሽን ብሮድካስቲንግ ኢትዮጵያ እውን ከካብ ቦትኡ ነዚ ዝምልከት ቀጥታ ፈነወ ክህልዎ እዩ። በብቦትኡ ዘሎ ክንውን ወይ ከዓ ዘሎ ፍጻመታት ናባኹም እናበለ ምሳኹም ክጸንሕ እዩ። ኣብዚ ኣብ ስቱድዮ ብምዃን እውን ብዝተፈላለዩ ቋንቋታት ሓበሬታታት ናብ ተመልከትቲ እናበልና ክንጸንሕ ኢና። መሳርሕተይ ኣብርሃ ካሳ ምሳይ ይርከብ። ኣነ በሪሁ ብርሃን እውን ሓቢረኩም ክጸንሕ እየ። ኣብርሃ፣ እንኳዕ ደሓን መጻኻ። እስኪ እንኳዕ ኣብጽሐና ድንብል። መጀመርያ እዚ ታሪኻዊ መዓልቲ ፍልይ ዘብሎ፣ ያው ካብ ዓመት ዓመት እቲ ቁጽሪ እናወሰኸ ኣብዚ በጺሕና ኣለና። ሎሚ እዚ ታሪኻዊ መዓልቲ እዚ ወይ መርሃ ግብሪ ኣብ ሓንቲ ፀሓይ 600 ሚልዮን ፈልሲ ንምትካል በጺሕና ኣለና ማለት እዩ። ስለ ዝኾነ ንኹራት ተመልከትና ሰማዕትናን እዚ ታሪኻዊ መዓልቲ እዚ ዝተፈላለዩ ቋንቋታት ብሮድካስቲንግ ኮርፖሬሽን ኢትዮጵያ ናባኹም ከብል እዩ። ካብ ዝተፈላለዩ ቦታታት ድማ ነዚ ቆጸራ ዘካይድ ሓደ ማእኸል ድማ ተጣይሹ ኣሎ። ኣብዚ ኣዲስ ኣበባ ሲቹዌሽን ሩም ንብሎ ብተለምዶ። ስለዚ ሕድሕድ ፈልሲ ክንደይ ከም ዝተኸለ፣ ክንደይ ከም ዝበጽሐ ክሳብ 12 ሰዓት ናባኹም ነብለሉ ዛዕባ ይኮን ዘሎ። ስለዚ እዚ መርሃ ግብሪ እዚ ንኣብነት ካብ 2012 17 ሚእታዊ ዝነበረ ሽፋን ደኒ ሕዚ ናብ 23 በፂሑ ኣሎ፣ ብመሰረት መግለፂ ኮሙኒኬሽን መንግስቲ ማለት እዩ። ስለ ዝኾነ እዚ ቀጥታዊ ዝኾነ ቁጠባዊ ረብሓ ዘለዎን ብፍላይ ብምኽንያት ለውጢ ኣየር ዝስዕብ ዘሎ ፀገም ወይ ማህሰይቲ ንምእባድ እዚ ዓብዪ ፕሮግራም ምዃኑን ወይም እቲ ምእባድ እዚ ሓደ መንገዲ ምዃኑን ዝፍለጥ ኮይኑ፣ ብፍላይ ኣብ ዝሓለፉ 6 ዓመታት ቅድም ኢልካ ምስ ገለጽካዮ ብርክት ዝበሉ ናይ ስራሕቲ ሓምለዋይ ኣሰር ኣብዚ ሃገር ተኻይዶም እዮም። ስለ ዝኾነ እዚ ኣብ መላእ ኢትዮጵያ፣ ናብ ትግራይ እንተኸድና እውን እዚ ፃውዒት እዚ ብምቕባል ወይም ብኣጀማርነት ብቀዳማይ ሚኒስትር ዶክተር ኣብይ ኣሕመድ ሓሳብ ምንጭነት እዚ መርሃ ግብሪ እዚ ትግራይ እውን ተቐቢላ ሎሚ እዚ መርሃ ግብሪ ንምክንዋን ምሉእ ምድላው ወይ ቅድመ ምድላው ከም ዝዓመመት ሃፍቲ ተፈጥሮን ሕርሻን እቲ ቢሮ እቲ ክልል ምግላፁ ብማዕኸን ዜናና ሓቢርና ነርና። ስለ ዝኾነ ክቡራት ተመልከትና እዚ ብሳትላይት ብቀጥታ ናባኹም ሕድሕድ ዝትከል ተሎ ፈልስታት ክንደይ ምዃኑ ቁፅሩን ናባኹም እናበልና ኣብ መንጎ መንጎ ናባኹም ክነብል ኢና። ስለ ዝኾነ ብኩሎም ቋንቋታት ማለት እውን ዓፋርኛ፣ ሶማልኛ፣ ትግርኛ፣ ኦሮምኛ ካልኦትን ዘለዉ ናይ ሃገርና ቋንቋታት ሕድሕድ ዝትከል ተሎ ተኽልታት ወይም ውፅኢት ሳትላይት ናባኹም ነብል ኢና ማለት እዩ። ስለዚ ክሳብ መወዳእታ ክሳብ ሰዓት 12 ሰዓት ምሳና ፃንሒት ክትነብሩ ብስም ኮርፖሬሽን ብሮድካስቲንግ ኢትዮጵያ ንሕብር ማለት እዩ። ጽቡቕ፣ ኣብርሃ፣ ከምቲ ቅድም ኢልካ ዝገለጽካዮ ሎሚ ዘበን ዝካየድ ዘሎ ወፍሪ ምትካል ፈልሲ፣ ብፍላይ ናይ ሎማዓንቲ ናይ ሓንቲ ፀሓይ ምትካል ፈልሲ ብጂኦ ሪፈረንስ ተሓጊዙ ዝካየድ እዩ። ዝትከለሎም ቦታታት ካርትኦም ተነጺሩ፣ ሕድሕድ ዝትከል ዓቐን በብቦትኡ እውን ተፈልዩ፣ ካብቲ ቦታ ወይ ከዓ ካብቲ ዝትከለሉ ቦታ ሪፖርት ዝገብር ውልቀ ሰብ ወይ በዓል ሞያ ተቐሚጡ፣ ሕድሕድ ዝለኣኽ ሓበሬታ ወይ ከዓ ኣሃዝ ናብ ኢትዮ ቴሌኮም ብመንገዲ ሓፂር መልእኽቲ ይለኣኽ እሞ፣ ድሓር ናብቲ ቅድም ኢሉ ሚኒስትር ዴኤታ ግልጋሎት ኮሚኒኬሽን መንግስቲ ዝገለፅኦ ናብ ማእኸል መቆፃፀሪ ሲቹዌሽን ሩም ይለኣኽ። ብኡ ኣቢሉ ንመራኸብቲ ሓፋሽ በፂሑ ዕላዊ ዝኾነሉ ስርዓት ተዳልዩ ኣሎ። እቲ ናይ ለም ዘበን ተታሒዞም ዘለው ኣሃዛት ወይ ከዓ ለምዘመን ክትከሉ ተሓሲቦም ዘለው ፈልስታት ቅድሚ ምግላፅና ግን ቅድሚ ሕዚ እንታይ ይግበር ነይሩ፣ ከመይ እናማዕበለ ኣብቲ ናይ ለምዘመን ብርኪ በፂሑ ዝብል ሓደ ክልተ ክነልዕል ኣብርሃ። 2011 ዓመተ ምህረት ከምቲ ትዝክሮ ክጅመር ከሎ እዚ ወፍሪ እዚ ኣብ ሓንቲ ፀሓይ 200 ሚልዮን ፈልሲ ክንተክል ኢና ብዝብል ትልሚ ተጀሚሩ። ኣብ ሓንቲ ፀሓይ ከምቲ እንዝክሮ 354 ሚልዮን ፈልስታት ተተኺሎም ነይሮም። ሽዑ ኣብ ቀዳማይ ዙርያ እዩ ዝኾን ዘሎ እዚ 2011። ድሓር ኣብ ዓመቱ ለበዳ ኮቪድ 19 ኣብ ዘጋጠመሉ 2012 ዓመት ኣብ ሓንቲ ፀሓይ ንምትካል ዝተተለመ ትልሚ እውን ቁፅሪ ወሲኹ እዩ። ብሓፈሻ ግን 5.7 ቢልዮን ፈልስታት ዝተተኸለሉ መርሃ ግብሪ ነይሩ። እዚ ምናልባት ምስቲ ለበዳ ተታሒዙ ዓንቃፋይ ኩነታት ክፍጠር ይኽእል እዩ ዝብል ስግኣት ነይሩ። ይኹን እምበር ኢትዮጵያውያን በብኸባቢኦም በብዘለውዎ ቦታ 5.7 ቢልዮን ፈልሲ ምትካሎም መረዳእታታት የመላኽቱ። ሳልሳይ ዙርያ ዝነበረሉ መልክዕ ክንርኢ ክንፍትን ኢና ብሩሽ። 6 ቢልዮን ፈልሲ ንምትካል ትልሚ ተታሒዙ ነይሩ። ሽዑ 2013 ምዃኑ እዩ። 6.7 ቢልዮን ፈልሲ ተተኺሎም እዮም። 1 ቢልዮን ፈልሲ ከዓ ንጎረባብቲ ሃገራት ዝተኸፋፈለሉ ዓመት ነይሩ። ኣብ ውሽጢ ዓዲ ጥራሕ ዘይኮነ ዞባዊ መልክዕ፣ ዞባዊ ምትሕብባርን ምትእስሳርን ሃገራት ንምርኣይ ዝተፈተነሉ ዓመት ምንባሩ ይዝከር። በብዓመቱ ግን ሓደ ዝተለወጠ ባህሪ እውን ኣሎ እዩ። እቶም ዝትከሉ ፈልስታት ንደንነት ዝውዕሉ ጥራሕ ከይኮኑስ ንዕዳጋ ዝውዕሉ፣ ብተወሳኺ እውን ውሕስና ምግቢ ዘረጋግፁ ናይ ፍራምረ ፈልስታት ማእኸል ብምግባር እቲ ምትካል ፈልሲ ክሳብ ሕዚ፣ ክሳብ ኣብቲ ሕዚ ዘለናዮ ብርኪ በፂሑ ኣሎ። ለምዘበን እውን ዝትከሉ 40 ሚእታዊ ዝኾኑ ናይቲ ዝትከል ፈልሲ ኣብ መፋሰሳት ዓብዪ ግድብ ህዳሰ ምዃኖም ፍሉይ ይገብሮ ኣብርሃ። ኣብ መበል ሳልሳይ ዙርያ ዝነበረ መልክዕ ኢና ተመልኪትና ቅድም ክብል። ናብ መበል ራብዓይ ዙርያ መርሃ ግብሪ ሓምለዋይ ኣሰር እንትንሰግር ድማ 2014 ዓመተ ምህረት 6.7 ቢልዮን ፈልሲ ተሰናዲኡ ነይሩ። 3.3 ቢልዮን ዝኸውን ፈልሲ ንደኒ ዝውዕል እዩ። እቲ ዝተረፈ 2.1 ቢልዮን ጥሙር ረብሓ ዕዳጋን ደንነትን ዘለዎ ፈልሲ ነይሩ። ብቕደም ሰዓብ 518 ሚልዮን ፈልሲ ፍራፍረ፣ ካልኦት ተወሰኽቲ ናይ ኣርቃይ ፈልስታት ነይሮም። መዓስ 2014 ምዃኑ እዩ። ንቐለብ እንስሳ ዝውዕሉ ቁጥቋጦታት እውን ኣብ ግምት ተኣትዩ፣ ካልእ መልክዕን ኩለመዳያዊ ረብሓ ዝህቡ ፈልስታት እውን ኣብ ግምት ብምእታው እናተኻየደ ብምምፃእ 7.2 ቢልዮን ፈልሲ ተተኺሎም እዮም 2014። እዚ ኣብ 2014 ዝነበረ ኣሃዝ እዩ። ዓሚ 2015 500 ሚልዮን ፈልሲ ኣብ ሓንቲ ፀሓይ ንምትካል መደብ ተታሒዙ ነይሩ። ኣብቲ ዕለት ንሱ ከዓ 566 ሚልዮን ፈልሲ ብምትካል እቲ ዝነበረ ትልሚ ዘዐወተ ወይ ልዕሊኡ ዘዐወተ ፍጻመ ወይ ድማ ስራሕ ምክያድ ተኻኢሉ እዩ። ለምዘመን ከዓ ኣብዚ መበል ሻድሻይ ዙርያ፣ ብፍላይ ከዓ ናይ ለምዘመን መበል ሻድሻይ ዙርያ ንበሎ እምበር ናይ ካልኣይ ምዕራፍ ካልኣይ ዙርያ እዩ ዝኸውን ዘሎ። 600 ሚልዮን ፈልሲ ንምትካል መደብ ተታሒዙ ኣሎ። ከምዚ ናይ ሎማዓንቲ ዝህልውና ተወሰኽቲ ሓበሬታታት እውን በብሰዓቱ ብዝተፈላለየ ቋንቋታት ከካብ ቦትኡ ሓበሬታ እናሃብና ክንጸንሕ ኢና። ኣብርሃ፣ ምናልባት ትብሎ ነገር ተሃሊካ ዕድል ንዓኻ ኣብዚ ክህበካ። በሪሁ ኣብዚ ፍልይ ዝገብሮ ኣብዚ ናይ መርሃ ግብሪ እዚ ናይ ምንባር ወይ ተፈጥሮ ናይ ምቕጻልን ናይ ውሕስና ምንባርን ኢሉ ድማ ውሕስና ምግብን ናይ ምርግጋጽ ከምቲ ቅድም ኢልና ዝገለጽናዮ ቁጠባዊ ረብሕኡ ዘረጋግጽ ምዃኑ ዝተፈላለዩ ክንውናት ማለት ስራሕቲ ዝካየደሉ ዝዕመመሉ እዩ። እዚ ሓምለዋይ ኣሰር እዚ፣ እዚ ፕሮግራም እዚ እቶም ተኽልታት ውሕስና ምግቢ ዘረጋግጽሉ ቀጥታዊ ዝኾነ ቁጠባዊ ረብሓ ዘረጋግጽሉ ምዃኖም ድማ ፍልይ ዝገብሮም። ኣብ ትግራይ እዚ ብኣጀማርነት ወይ ብሓሳብ ምንጭነት ክቡር ቀዳማይ ሚኒስትር ዶክተር ኣብይ ኣሕመድ ዝተጀመረ ፕሮግራም ሓምለዋይ ኣሰር እዚ ሓደ ኣካል ዝኾነ ፈልሲ ምትካል ኣብ ትግራይ እውን እዚ ፃውዒት ብምቕባል ኣብ 15 ወረዳታት 15 ናይ ተኽሊ ሳይታት ተዳልዮም ቅድመ ምድላዋቶም ዝተወገንሉ ኩነት እዩ ዘሎ። ወይም ኣብ ትግራይ ድማ ዝተፈላለዩ ናይ ፌደራል ላዕለዎት ኣመራርሓን ናይቲ ግዜያዊ ምምሕዳር ኣመራርሓን ነቲ ከይዲ ኣብዚ ሕዚ ሰዓት እናከናወኑ ከም ዝርከቡ እዩ። ስለ ዝኾነ ኣብቲ ናይ ትማሊ እወጃ ዜናታትና ይኹን ካልኦት ፕሮግራማትና ዝገለጽናዮ ኮይኑ፣ ነዚ ፕሮግራም ንምስኻዕ ቅድም ክብል ወይ ዝሓለፈ ዓመት ብርክት ዝበሉ ምድላዋት ዝተወገዱልን ነዚ ዕማም እዚ ንምስኻዕ ዝተፈላለዩ በብውዳበኡ ዘለዉ ነዚ ዝምልከቶም ቀጥታዊ ዝምልከቶምን ኩሉ ዜጋን ብምግንዛብ ዝተፈላለዩ ቅድመ ምድላው ዝገበረሉ ኩነት እዩ ነይሩ። ንሕና ድማ ከምዚ ትፈልጦ ብዝተፈላለዩ መደባት፣ ዝተፈላለዩ ፕሮግራማት፣ ዝተፈላለዩ ዜናታት እቲ ቅድመ ምድላዋትን እቲ በብብርኩ ዘለዉ ስራሕትን ናብ ተመልከትና እናብፃሕና ፀኒሕና ኢና። ስለ ዝኾነ እዚ ፕሮግራም እዚ ትውልዲ ዝሃንፅ ወይ ንመፃኢ ትውልዲ ፅቡቕ ዝኾነ ኣየር፣ ፅቡቕ ዝኾነ ናይ ሽፋን ደንን ካልኦትን እነረክበሉን እንዓመሉን ወይ ንመፃኢ ትውልዲ ሓደራና እነረጋግፀሉን ሓደ መንገዲ ብምዃኑ ኩሉ ዜጋ ነዚ ቅዱስ ተግባር እዚ ብሓደ ድምፂ ብሓደ ኣካል ኮይኑ ክዓምም በዚ ኣጋጣሚ ፃውዒትና ክነቕርብ። ስለ ዝኾነ እቲ ቅድም ኢሉ ዝጀመረ ከይዲ ምትኻል ፈልሲ ሕዚ እውን እናቐፀለ እዩ። ብወገንና ክሳብ 12 ሰዓት ብዝተፈላለዩ ቋንቋታት ናባኹም ነብለሉ ኩነት እዩ ክኾን። ስለ ዝኾነ ሕዚ እውን ፃንሒትና ምሳና ክትገብሩ ክቡራት ተመልከትና እናዓደምና፣ ኣብ መንጎ መንጎ ነቲ ኩነት ዝምጥኑ ሓደ ሓደ ሓበሬታታት ናባኹም ነብለሉ እውን ግዜ ክኸውን እዩ። ስለዚ ምሳና ፃንሒት ክትገብሩ ብኽብሪ ንዕድም። ፅቡቕ ኣብርሃ፣ እቲ ቅድም ኢልካ ዘልዐልካዮ ሓሳብ ኣብ ክልል ትግራይ ብስራሕ መልክዕ ኣብ ዝተንቀሳቐስናሉ ግዜ ኣብታ ክልል ዘሎ ምድላው ብፍላይ ነቲ ሕዚ ዝካየድ ዘሎ ኣብዚ ክራማ እዚ ዝካየድ ዘሎ ምትካል ፈልሲ ቅድሚ እቲ ተፈጢሩ ዝነበረ ጎንፂ ወይ ከዓ ኲናት ዘሎ ዝነበረ ምንቅስቓስ ናብኡ ንምምላስ ዘለዉ ዕማማት እንታይ ይመስሉ ዝብሉ ምልከታታት ወይ ከዓ ትዕዝብታት ኣካይድና ነርና። ብፍላይ ኣብ ገለ ወረዳታት ዘሎ ምድላው ፈልስን ኣብ ዞባታት ብዞባታት ዘሎ ምስንዳእ ፈልስታትን ንምምልካት ወይ ከዓ ንምዕዛብ እውን ፈቲና ነርና። ብብርኪ ክልል እውን ዝተፈላለዩ ምልዕዓላት ተኻይዶም፣ ዝተፈላለዩ ጎስጓሳት ተኻይዶም፣ እተን ዝነበራ ብብርኪ ክልል ዝነበራ ዝፍለጣ ዝነበራ ጣብያታት ፈልሲ እውን ድሕሪ እቲ ዝበፅሐን ጉድኣት ተመሊሰን ናብ ንቡር ምድላው ፈልስታተን ዝኣተዋሉ ምንቅስቓስ እንታይ ይመስል ክንብል ምስ ቢሮ ሕርሻን ሃፍቲ ተፈጥሮን እታ ክልል እውን ብምዃን ዝተፈላለዩ ትዕዝብትታት ኣካይድና ነርና። ከምቲ ዝበልካዮ እዚ ሃገራዊ ዋኒን እዩ፣ ንዝኾነ ይኹን ኣካል ዝግደፍ እውን ኣይኮነን። ብዓብይኡ እዚ መርሃ ግብሪ እዚ ብተሳትፎ ህዝቢ እናተኻየደ ዝመፀ መርሃ ግብሪ ምዃኑ እውን ይፍለጥ እዩ። ምስ ዘጋጥሙ ሃንደበታውያን ተፈጥራውያን ሓደጋታትን ምስ ምቕያር ዋዒ ዓለም ተታሒዙ ዘጋጥሙ ፀገማት መበገሲኦም ሓደ ይኹን ካሊእ መልክዑ ናብ ከባቢ ኣየር ዝልቀቑ በከልቲ ጋዛት ምዃኖም ይፍለጥ እዩ። ነዚኦም ዝቕንሱ ኣግራባትን ደንን ምዕባይ ከዓ ናይ ኩሉ ዜጋ ሓላፍነት ምዃኑ ይፍለጥ እዩ። ሃገራት ከም ሃገራት እውን ዝኣትውኦ ቃል ኪዳን ኣሎ። ምስ ምሕላው ኩነታት ኣየርን ጥዑይ ከባቢ ምስ ምርግጋፅን ተታሒዙ ነዚ መሰረት ብምግባር እዩ እምበኣር እቲ ዝካየድ ዘሎ ወፍሪ ምትካል ፈልሲ ኢትዮጵያ ከም ሓደ ዓብዪ ሃገራዊ ዋኒን ሒዛ እናዓመመተሉ ትርከብ። ሎማዓንቲ እውን ንመበል ሻድሻይ ግዜ ኣብ ሓንቲ ፀሓይ 6 ቢልዮን ወይ ከዓ 6 ሚልዮን ፈልሲ ቅሬታ፣ ካብቲ ናይ ዝሓለፈ ዓመት 100 ሚልዮን ወሰኽ ብምግባር፣ ዜጋታት ባዕሎም ሰብ ዋና እቲ ጉዳይ ኮይኖም ንኽዓሙ መንግስቲ እውን ብፍላይ ቀዳማይ ሚኒስትር ኣብይ ኣሕመድ ፃውዒት ምቕራቦም ይዝከር። ብፍላይ ኣብርሃም ሎማዓንቲ ካብ 8454 እዩ እቲ ዝቐርብ ሪፖርት። 8454 ናቆጣታት መትከሊ ፈልሲ ተዳልዮም ኣለዉ። ኣብዞም 8454 ቦታታት ጎዳጉዲ ተዳልዮም እዮም። ስለዚ ሕብረተሰብ፣ ዓበይቲ ከባቢ 20ን ልዕሊኡን፣ ህፃናት ከዓ ወይ ከዓ ሰገናት ወይ ከዓ ዕድሚኦም ዘይኣኸለ ተሳተፍቲ ህፃውንቲ 10 10 ፈልሲ ንክተኽሉ ፃውዒት ቀሪቡ ኣሎ። ብፍላይ ብሄክታር ደረጃ እቲ ዝሽፍኖ ስፍሓት መሬት ክረአ ከሎ ከዓ ሎማዓንቲ 314 15,521 ሄክታር መሬት ብፈልሲ ክሽፈን እዩ ተባሂሉ ትፅቢት ይግበር። እዚ መተሓበሪ ሃገራዊ ቴክኒካል ኮሚቴ ሓምለዋይ ኣሰር ዝረኸብናዮ ሓበሬታ እዩ። ጠቕላላ ክንሪኦ ከለና ከዓ 90 ዝተፈላለዩ ዓሌታት ፈልሲ ክትከሉ ተሰናዲኦም ከም ዘለዉ ንምፍላጥ ክኢልና ኣለና። ምትካል ግን ሸቶ ክኸውን ኣይኽእልን። ኣብዚ ሓደ ክተልዕሎ ትኽእል ሓሳብ ሃልዩ ዕድል ክበካ፣ ተኸናኺንካ ናብ ውፅኢት ንኽበቕዑ ኣግራብ ኮይኖም ሽፋን ደኒ ንኸዕብዩ ወይ ከዓ ፍራምረ ኮይኖም ንዕዳጋ ንኽውዕሉ ዝኽእልሉ መዳይ ንምፍጣር ክንክንን ቀጻሊ ሓለዋን የድሊ እዩ ዝብል ሓሳብ ኣለኒ። እወ፣ ትኽክል ኢኻ። ኣብዚ ምትኻል ጥራሕ ዘይኮነስ ድሕረ ምትኻል እውን ክትትል ከም ዘድልዮን ሰብ ሞያ እውን ኣብዚ ብዕቱብ ከም ዝሰርሕሉ እምነትና ኮይኑ፣ በብውዳብኡ ዘለዉ ወይም በብብርኩ ዘሎ ኣመራርሓ፣ ብፍላይ ነዚ ቀጥታ ዝምልከቶ ሃፍቲ ተፈጥሮን ሕርሻን ነዚ ሰብ ሞያታቱ ኣዋፊሩ ድሕሪ እዚ ተኸላ እውን ከይዲ ምክንኻን ከም ዘካየደ እምነትና እዩ። ናይ ሎሚ ኣብ ሓንቲ ፀሓይ 600 ሚልዮን ዝብል ቴማ፣ ከምዚ ቅድም ኢልካ ንሰገናት 10 ንኣባፅሕ 20 እዩ ዝብል ስለ ዝኾነ፣ እዞም ተኽልታት እዚኦም ፍልይ ዘብሎም እንታይ እዩ? ኩሉ ተኮር እዮም። ተኽልታት ጥራሕ ዘይኮነስ ንውሕስና ምግቢ ከረጋግፁ ዝኽእሉ እውን እዮም። ቀጥታዊ ናይ ቁጠባዊ ረብሓ ከረጋግፁ ዝኽእሉ እዮም። ስለዚ ኩላኣዊ እዮም። ብዝኾነ ስለዚ እዞም ኩላኣዊ ተኽልታት እዚኦም ኩልና ተሳተፍቲ ብምዃን ኩላኣዊ ተረባሕነት ነረጋግፀሉ ሜላ ምንዳይ የድሊ ማለት እዩ። ስለ ዝኾነ እዚ ፕሮግራም እዚ፣ እዚ ታሪኻዊ ዕለት እዚ ወይም ገፀ በረከት መፃእ ትውልዲ ዝኾነ ስራሕ እዚ ኩልና ተሳተፍቲ ብምዃን ሓምለዋይ ሃገርና ወይም ኣሰር ሓምለዋይ ዝዓዲ ብምሽፋን፣ ብደን ብምሽፋን ንመፃኢ ትውልዲ ውሕስ ዝኾነት ዓዲ፣ ውሕስ ዝኾነት ሃገር ንምርካብ ኩልና ድልዊ ክኸውን ኢና። ምኽንያቱ ናይ ሀዚ ስራሕና ናይ ፅባሕ ናይ ወለዶና ህልውና ክሳብ ዝኾነ ኩልና ብሓደ ፀሓይ ወይም ብሓደ ድምፂ ክነረጋግፀሉ እንኽእል ስራሕ እዩ እሞ ኩልና ሆ ኢልና ነዚ ቅዱስ ሓሳብ እዚ ዕላምኡ ንምርግጋፅ ክንዓትም ኣለና ዝብል መልእኽቲ ኣለና። ክቡራት ተመልከትና፣ ካብዚ ካብ ብሮድካስቲንግ ኮርፖሬሽን ኢትዮጵያ ወይም ብዝተፈላለዩ ሚድየማት ናይዚ ትካል ዝኾኑ ቴሌቪዥን ጣብያታትና ማለት እዩ፣ ናባኹም ነብለሉ ሁነት ብምፍጣሩ ኩልኹም ምርጫኹም ምሳና ክኾን እናዓደምና፣ ዝቕፅል ድሕሬና እውን ካልኦት ቋንቋታት ክስዕቡ እዮም። ኣብ መንጎ መንጎ እውን ሓደ ሓደ ሓበሬታታት ከም ኸይዲ ኣተኻኽላ እቲ ፈልሲ ከመይ እዩ ዝብሉ ሓደ ሓደ ሓበሬታታት ክህልውና እዮም። ኣብ መንጎ መንጎ እውን ነቲ ፕሮግራም ዝጥምቱ ሓበሬታ ክነብፅሕ ኢና። ክሳብ መወዳእታ ፃንሒትኩም ምሳና ይግበሩ። ፅቡቕ ኣብርሃ፣ ከምቲ ቅድም ኢልካ ዝበልካዮ ብዝተፈላለዩ ቋንቋታት መሳርሕትና መፂኦም ናብዚ ንተመልከትና እቲ ዘሎ ህልው ኩነታትን ፍፃመን ናብ ተመልከትና ክነብል ኢና። ብፍላይ ሎም ዘበን ዝካየድ ናይ ምትካል ፈልሲ ፕሮግራም ወይ ከዓ ምትካል ፈልሲ ሓንቲ ፀሓይ እትተክል ሃገር ዘስምር ወለዶ ብዝብል መሪሕ ቃል ዝካየድ እዩ። እዚ ከዓ 600 ሚልዮን ፈልሲ ምትካል ጥራሕ ዘይኮነ፣ ተኺልካ ውሑስ ብዝኾነ መልክዑ ብተኸታታሊ ስራሕ፣ ብተኸታታሊ ፃዕሪ፣ ክንክንን ሓለዋን ጌርካ ናብ ፍረ፣ ናብ መወዳእታ ምብፃሕ ማለት እዩ ክኸውን ዝኽእል እቲ መልእኽቱ። ምትካል እቲ ሓደ ናይ ፈላማይ ስራሕ እዩ። ተበግሶ ወሲድካ ምትካል ከም ዘሎ ኮይኑ፣ ግን ፍረኦም ፅባሕ ንግሆ እዞም ዝትከሉ ፈልስታት ኣካል ሽፋን ደኒ ዝዓዲ ክኾኑ ተኾይኖም፣ እቲ ዝተባሃለ ውፅኢት ክርከብ ተኾይኑ፣ ኩሉ ናይ ሓደ ኣካል ናይ መንግስታዊ ናይ ሓላዊ በዓል ሞያ ወይ ኣብኡ ዘሎ ክሕሉ ሓላፍነት ዝተዋህቦ ኣካል ጥራሕ ዝግደፍ ኣይኮነን። ሕብረተሰብ ከም ሕብረተሰብ ብኣመለኻኽታ ተቐይሩ ናተይ እዮም ኢሉ ዋንነት ወሲዱ በብኸባቢኡ ፅባሕ ንግሆ ረብሖኦም ንወለዶ እዩ ንባዕልና እዩ ብዝብል ሓላፍነትን ሞራላዊ ግቡእን ክትትል ገይሩ ናብ ፍረ ከብፅሖም ትፅቢት ይግበር። ብኣውርኡ ከዓ ቁጠባዊ ረብሓ ዘለዎም ፈልስታት እውን ስለ ዝኾነ ትኹረት ዝወሃቦም ዘሎ ናይ ምምሕያሽ ቁጠባ፣ እቶት ናይ ምምሕያሽ ጉዳይ እውን እዩ ክኸውን ዝኽእል። ውሕስና ምግቢ ናይ ምርግጋፅ ዝተመጣጠነ ምግቢ ብቤተሰብ ደረጃ ናይ ምቕራብን ናይ ምርካብን ሓለፋ እዩ ዝበካ እቲ ዝካየድ ምትካል ፈልሲ። ቅድም ክብል ምስ ሽፋን ደኒ ብምትሓዝ እዚ ወፍሪ እዚ ካብ ዝጅመር ሽፋን ደኒ እዚ ዓዲ ካበይ ናበይ ዝብል ኣሃዝ ተላዒሉ ነይሩ። ብርግፅ እዩ፣ ከባቢ 6 ሚእታዊ ምምሕያሽ ወይ ከዓ ምብራኽ ሽፋን ደኒ ተረኺቡ ኣሎ። 23.6 ሚእታዊ በፂሑ ዘሎ ሽፋን ደኒ ኢትዮጵያ ቅድሚ 5 ዓመት 17.2 ምንባሩ ቅድም ክትብል ኣልዒልካ ነይርካ። ነዚ ብሸቶ ደረጃ ኣብ 2030 ዓመተ ምህረት ናብ 30 ሚእታዊ ንምዕባይ እውን ሸቶ ተታሒዙ እዩ ዝስራሕ ዘሎ። እዚ ንክኸውን ግን ከምቲ ቅድም ኢልና ዝበልናዮ፣ እቲ ብሓደ ዓይነት ምልዕዓልን ብሓደ ዓይነት ሞራልን ዝግበር ምትካል ፈልሲ ናብ ውፅኢት ክበፅሕ ፍሉይ ሓለዋን ክንክንን ክግበር ኣለዎ። ናይ ሎማዓንቲ ወፍሪ ምትካል ፈልሲ ከምቲ ቅድም ኢለ ዘልዓልክዎ እቲ ተክል ሃገር ዘፅንዕ ወለዶ ወይ ከዓ ዘውሕስ ዘስምር ወለዶ ብዝብል መሪሕ ቃል እዩ ዝካየድ ዘሎ። ካብ ዝተፈላለዩ ከባብታት ሃገር ዝተፈላለዩ መሳርሕትታትና ነዚ ዝምልከት ሓበሬታ ናባና እናበሉ ንሕና ድማ መሊስና ናባኹም እናበልና ክንፀንሕ ኢና። ቀፂሉ ናይ ዓፋርኛ መሳርሕተይ ኣብዚ መፂኦም ሓበሬታ ንክህብኹም ተዳልዮም ይርከቡ። ምሳና ንክፀንሑ ሕዚ እውን ደጊምና ንዕድም። ሰናይ ምክትታል ይኹነልኩም።